ወይዘሮ መርሃዊት ተስፋ ሚካኤል ትበሃል። ካብ ኳዝየን እያ መፅያ። ካብ ኳዝየን እናተመላለሰት ወዳ ኣምሂራ ኣብ ኣስመራ ትፅበዮ፣ ትምህርቱ ምስ ወደአ ከዓ ሒዛቶ ንኳዝየን እያ ትምለስ። እስኪ ምስኣ ከነዕልል። ስለቲ ዕድል ዝሃብክኒ ኣብ መደብ ሳይዳ ክትሳተፊ ካብ ኳዝየን ዝኣክል ምምፃኺ ብጣዕሚ እየ ዘመስግነኪ መርሃዊት። እስኪ መጀመርያ በዓል ቤትኪ እውን ምስ ጽሙማን ይመስለኒ። እወ። ሕራይ፣ ከመይ ኢልኩም ተመርዒኹም? እስኪ ታሪኹ ኣሕጽር ኣቢልኪ ንገርና። እወ፣ ኣነ ነዚ ሰብ እዚ ክምርዓዎ ከለኹ፣ ኩሉ ግዜ ንሕና ደቂ ሰባት ስንኩል እዩ ጥራይና ንብል። ስንኩል ካብ ኩሉ ኣይጎድልን እዩ። ኩሉ ኣለዎ። ቀሲንና ከዓ ንነብር። ማለት ኩሉ ግዜ ኣይሰክር፣ ኣይጣላዕ። ካብታ ስርሑ ንገዝኡ፣ ካብ ገዝኡ ከዓ ንመፈሩ። ብኸምዚ ምኽንያት እየ ኣነ ነዚ ወዲ እዚ መሪፀዮ ማለት እዩ። ከምቲ ዝመረፅክዮ ምኽንያት ከም ሓሳብኪ ከ ሰሚሩልኪ ዶ? እወ፣ ሕጂ ቁሩብ እሱ ሰንኪሉ ጸኒሑስ፣ ቆልዓ ስንክልና ኣምጺኡ ጥራይ እየ ቁሩብ ሽግር ኢለ ኣቦኡ ከሲሩ፣ ኣነ ኸኣ እቲ ወደይ ከይከስረኒ ጥራይ እየ ካብ ኳዜን ነስመራ ውዒለ፣ ካብ ኣስመራ ንኳዜን ትሓድር። እንታይ እዩ ከሲሩ ኣቦኡ? እስከ ብዛዕባኡ ዕልልና። ትምህርቲ ኣይረኸበን። ካብዚ ኣቦኡ ን91 ኪሎ ሜተር ተጓዒዙ ከረን በጺሑ እዩ። ነዚ ኣብኡ ምስ በጽሐ፣ ነዚ ብእቶቡስ ኣፋንዩ ኣቦኡ 91 ኪሎ ሜተር እዩ ተጓዒዙ ንኸረን። መሊእና ኢና፣ ክላስ የብልናን ኢሎሞ። ንእሽተይ ከሎ በዓል ቤትኪ ማለት እዩ? እወ። ሕጂ ብኸምዚኣ ምስ ስድርኡ ተጓዒዙ ነበር። ኣብዚኣ ከዓ እሳቶም ከዓ ኣመሪዖሞ ወሊድሎ ማለት እዩ። ክንደይ ወሊድኩም? ሰለስተ። ሓንቲ ኣላቶ ደገ ካብ ቅድመይ ዝወለዳ ካናዳ ኣላ። ኣነ ከዓ ሰለስተ ወሊደሉ ማለት እዩ። ሰለስተ ወሊድኪ ኣለኺ፣ ሓደ ግን ጽሙም እዚ ተረኺቡ። ሕራይ። ወዲ ክንደይ ዓመት እዩ? 8። ሕጂ ኣበይ ክተምህርዮ እስኪ ንገርና። ሰዓት ክንደይ ትመጺ? ኳዜን ኣበየናይ ቤት ትምህርቲ እዩ? ክንደይ ትጽበይዮ? ክትጽበይዮ ከ እንታይ ክትገብሪ ትጸንሕዮ? ሰዓት ክንደይ ትመጺ? ካብ ኳዜን 4 ኢና ንወጽእ። 4 ወጺና፣ 6:30 ካብ ኣስመራ ንበጽሕ። 6:30 ተራጊፍና ብእግርና ንኽርያ ኢና ንኸይድ። ኣብታ ቤት ትምህርቲ ጽሙማን ኣኽርያ ንቦም ንበዓል መምህር ሳራ፣ ከምኡ እውን ንሃለት ሰናይት፣ ንሳተን እየን ዝምህርኦ። ህበን 8፣ 8 ሂበየን 11:30 ንወጽእ። 11:30 ቆልዓ ክትርከቢ? እርከብ። እወ። መሰረት ኣበይ ትጸንሒ? ኣነ ክሳዕ ዝፍደስ እውን። ኣብታ ጎደና እየ ዝጸንሕ፣ ኮፍ ኢለ እየ ዝጽበዮ። ሰዓቱ ኣኺሉ ኢለ ኸይድ እወስዶ። እታ ሓራት ናይ ኳዜን ተቐሪባ ትጸንሕ። ክዕ ሰዓት 1 ርብዕ ጎደል እያ ትብገስ ካብ ኣስመራ። ኣነ ኸኣ ኣብ ከባቢ ሰዓት 2 ርብዕ ጎደል ከኣ ኳዜን እበጽሕ። ከምዚ ኢለ እየ ሕጂ ዝኸይድ። ንግሆ ወጽየ ምሸት ምለስ። ሕጂ ዕላማኺ እንታይ እዩ? ነዚ ቆልዓ እዚ ክንድዚ ዝኣክል ለይቲ መጺኺ ኣምሂርኪ እንደገና ኣብ ጎደና ኮፍ ኢልኪ ተጸቢኺ ንዓዲ ሒዝክዮ ትኸዲ። እወ፣ ኣነ እንታይ ዕላማ፣ ሕጂ እንታይ ኢኺ ሓሲብኪ ምጺኺ? ኣነ ሕጂ እቲ ዕላማ እዚ ቆልዓ እዚ ቅድም ንህይወት መርሕ ነብሱ ኸውን፣ ተማሂሩ ነብሱ ምስ ኮነ ኸዓ ስድራ ፋሚልኡ ኣኣሊ ማለት እዩ። ድሕሪ ትምህርቲ ረኺቡ ቅድም ንህይወቱ ጥራይ ዝመርሕ ነብሱ ፈሊጡ ኸይድ። እሞ እንታይ፣ ከመይ ትረኽብዮ ኣለኺ? ውጽኢቱ ከመይ ኣሎ? ጽቡቕ። ቁሩብ ሕጂ ንዓይ ክብድ ኢላ እንደላ ማና መጓዓዝያ ስለ ሓደ ግዜ መጓዓዝያ ስኢነሉ ጠጠው ዝብለሉ ኣለኒ፣ ኣየምጽኦን እየ። ምኽንያቱ እቲ ናብራና ስለ ዝኸብደና ኣብቲ ዝረኸብኩሉ መጓዓዝያ እየ ዘምጽኦ። ኣብዚኣ ሕጂ ከምኡ ነያይ የመነኣብ ኣብዚኣ ደብጽሓኒ ከኣ ከመስግኖ ደሊ ማለት እዩ፣ ኣባኺ ደብጽሓኒ። መን እዩ እዚ? መን እዩ ተቐቢሉ ምጽኡኪ? የመነኣብ። ኣቶ የማነ ኣብ ብጣዕሚ ምትሕብባሩ። እወ፣ ብጣዕሚ እየ ዘመስግኖ። ብጣዕሚ ኢና ነመስግኖ ንሕና እውን። ናይ ብሓቂ እየ ተመስግኖ ኣነ። እወ፣ ኣነ ክብሎ ዝደሊ ኩላህና ወለድቲ ጽጉማን ኣለና። ኣብ ገገዛናስ ኣለና። ክንሓብኦም የብልናን። ኣብዚ ቀረባ ተለዉ ከምዚ ናተይ ክጓዓዙ ክእሉ ወይ ከዓ ኣብ ኣስመራ እንድሕር ኣለዉ ከዓኒ ከምኡ ክግበሱ እየ ዝደሊ። ኣነ ሕጂ ነተን ከማይ ዝወለዳ ጽጉማን ወሊደን ዘለዋሲ ወደን ወይ ጓለን ከምህራ እየ ዝደሊ። ነተን ዝወለዳ ኣዴታት ከዓ ከመሓላልፈለን ደሊ እዚኣ ዘረባ እዚኣ። ራይ የቐንየልና። ሕራይ ዮርዳኖስ ኤፍረም፣ ስለቲ ዝሃብክኒ ዕድል ብጣዕሚ ኣመስግነልኪ። እንቋዕ ደሓን መጻኺ። ኣሜን። ብሓቂ ትምስገን። ዮርዳኖስ ኤፍረም፣ ትዛረቢ ኢኺ፣ ግን እቲ ጸገም ናይ ምስማዕ ሰ ኣበይ እዩ? እንታይ እዩ እቲ ጸገም? ንገርኒ እስኪ። ኦኬ። ኣነ ምስማዕ ሽግር ካብ ቀደም ምስ ተወለድኩ ጸማም ምዃነይ ኣይፈልጥን እየ ነይረ። ግን ቤት ትምህርቲ ክኸይድ ከለኹ መምሃራን ክጽውዑኒ ከለዉ ድምፂ ክሰምዕ ኣይከኣልኩን። ስለምንታይ ኩሉ ጸማም እዝነይ ጸማም ከም ዝኾንኩ ኣይፈለጥኩን። ኩሉ ተምሃሮ ግን ናባይ ጥሙትኒ ይርእዩኒ። ኣነ ኸዓ እንታይ ኮይኖም እዞም ኩሎም ተምሃሮ ይርእዩኒ ኣለዉ? እንታይ ሽግር ኣለኒ ማለት እዩ? ኣነ ጸገመይ ዘይፈልጥ እንታይ ኣለዎ? ድሓር እወ ኣብ ትምህርቲ ድሓር ጽባሒቱ መምህር ጻውዒት ስቕ ኢሉ ዓጺዎ። ተምሃሮ መምሃራን ተምሃሮ ከዓ ኣይረኣዩንን ጽባሒታ ማለት እዩ። ናተይ ጸገም ኣሎ ማለት እዩ። እንታይ ጸገመይ ክፈልጥ ክምርምር ኣለኒ። ድሓር መምህር ከይጸውዐ፣ እወ መምህር ከይጸውዐ ግን ስቕ ኢሉ ባዕሉ። ምክንያቱ ጸገም ከም ዘለኒ እዝነይ ተረዲእዎ። ድሓር ገዛ ከይደ እንዳባሓጎይ ገዛ ከይደ በዓል ነይሩ። እዝነይ ብኸመይ መርሚረያ? ኣነ ጸገም ኣለኒ ማለት እዩ። ኩሎም ምርኣዮም እንታይ ማለት እዩ? እዝነይ ከም ሓኪም ክምርምራ ሓይሽ ኢለ ሓሲበ ጣውላ ኣዳልየ፣ ኮሚደረ ኣዳልየ። ፍሉይ ተኣምር ከም ሓኪም ኣነ ክምርምራ ከመይ ኣምላኽ ሓሳብ ሂቡኒ። እዝነይ እዚኣ ዓጽየ ምስ ዓጸኽዋ እዚኣ ቀጥቅጣ ቀጥቂጣ እዚኣ ቁሩብ ተስምዓኒ ክኢላ። ዓይነይ እዚኣ ተዓጽያ እንደገና ነዚኣ ዓጽየ እዚኣ ከዓ ይቕጥቅጥ እዚኣ ባዶ። እወ እዚኣ ፍርቂ ፈልጦ ክኢለ እሞ ማማ ደገ ኣይትውፅኢ፣ ደገ ኣይትውፅኢ፣ ስክፍታ ናይ ፋሚሊ ብዘይ ምዕባለ ዘይምፍላጥ ፋሚሊ ኣብ ገዛ ዓጢላ ኮፍ ምባል ሕማቕ እዩ። ዝዓበየ መንገዲ ሰብ ፈሊጥልካ ሽግርካ ሰንኪልካ እንታይ ፍረ ሓንቲ ዝውስኸልካ የለን። ህይወትካ ባዕልኻ መራሕካዮ ኣምላኽ ይሂብካ። መስገን ዓይነ ስውራን ከመይ ንርኣዮ? ጽሙማን ብኸመይ ይርእዩ? ብዓይኖም ሪኦም ክሰምዑ ይኽእሉ። ጽሙማን ስንኩላን ኣይኮኑን። ሙሉእ ሓንጎል ንቕሓት ሂብዎም። ተመስገን ብኩሉ ዝተኻእለ ስራሕ ስዒሮም ክንኣቱ ንኽእል። ዓይነ ስውራን መን መሪሕዎም ይኸይድ ኣሎ? እግዚኣብሔር መሪሕዎም። ንዓና ከዓ ከምኡ ንሕና ክንድግፎም። ጸማም ማለት ስንኩል ኣይኮነን። ሙሉእ ኢዱ ኣለዎ፣ እግሪ ኣለዎ። እንታይ ተቆሪጡ? ስንኩላን ከማን ንርኣዮም። ስንኩላን ብዓረብያ ተደፊኦም ክኸዱ ከለዉ ከማን ከምኦም ንኣምላክ ክነመስግን ይግባእ። ኩላና ጽዒርና ንኣቱ ከም ዝሰምዑ ግን እንታይ ይብሉ ቁሩብ፣ ዋእ፣ ስለምንታይ ጽሙማን ትኸዱ? ጽሙማን ሽግር ቋንቋ ምልክት ከመይ ትርድእዎ? ከምኡ ኣይብለን። ኩላህና ጽሙማን ካብ መን ተወሊድና? ሰብ ዝሰምዑን ጽሙማን ምን ማዕረ ሕጂ ፍልልይና እንታይ እዩ? ወላ ሓንቲ ዝጎደለ የለን። ኩላህና ጽዒርና ንኣቱ ኣለና። ንሶም ከኣ ዝበለጸ ሰሪሖም ንዕኦም ከማን ክነርክቦም ይወዳደር። ንሶም ግን ከምኡ ንዕኦም ክንሓልፎም ይደሊ ይብል ኣነ። ስለምንታይ ብኩሉ ሞያ ተማሂርና ኣለና። ንኣብነት ኣነ ዮርዳኖስ እንታይ ተማሂረ ኣለኹ? ስፌት ተማሂረ ኣለኹ። ምሻጥ እውን። ደሓር ትሰምዒ ትርድኢ ኢኺ በታ ሓንቲ እዝንኺ እውንሲ። እዋ። ደሓር እዚኣ ምርዳኢ ግን መጀመርታ ቆሪፀኪ ሶሪ። ብትምህርቲ ወፂአ ግን ኣብ ቤት ትምህርቲ ሻድሻይ ክፍሊ ዳይሬክተር ከመይ ምልክት ትበያ ሓላፊ፣ እዋ፣ ሓላፊ፣ ኣንቲ ዮርዳኖስ ስለምንታይ ገዛ ኮፍ? ኣስመራ ወፂኺ ኪዲ ትምህርቲ ትቕፅሊ፣ ሕክምና ከዓ እዚ ንክትገብሪ፣ ፋሚሊ ክትሰቕጡ ስለምንታይ? ኩሉ ፋሚሊ ጥራሕ ክተገልግሊ ወይ ክትሕግዚ ሽግር ናትኪ ውፅኢ ይብለኒ ነይሩ። ኦኬ፣ ኣነ ውፅኢ ምስ ወፃእኹ ግን 2001 እየ ኣስመራ ወፅየ፣ ክሳብ ሕጂ ኣስመራ ዓብየ ይብል። ካብኣ ወፅየ ግን ቤት ትምህርቲ ባና ይመሃር ነይረ። ቤት ትምህርቲ ባና ግን ኣብ ዓዲ ከለኹ ኩሎም ብሓቂ ዓድና ናትና ሽከቲ ብጣዕሚ መምሃራን ንፉዓት ለባማት ብኩሉ መሪሖም ንዮርዳኖስ ኣይቀፅዑን እዮም ነይሮም። ብሕልና ይሕግዙ። ኣነ ከዓ ከም መምሃራነይ እንታይ ክብረት እቲ ዮርዳኖስ ይልእኹኒ። ኦኬ፣ ዋላ ተማሃሮ ከይተረፉ ቆልዑ ኣነ ዓባይ ቆልዑ ይእዝዙኒ። ኦኬ፣ እሺ፣ ድኳን ሽኮር ኣምፂ፣ ሽግር የለ። ኣብ ዕረፍቲ ኩሎም መምሃራን ማይ፣ ኦኬ፣ ሽግር የለ። ኣብ ገዛ ሽግር ኣላ፣ ኩሉ ባዕለይ ይሰርሖ። ማማ ሕግዛ፣ ማማ ይሕግዝ፣ ናይ ኣቦ ስራሕ ባዕለይ ይሕግዝ። ሓቂ ከም ዮርዳኖስ በኹሪ ገዛ ናይ እየ። ከምኡ ኮይነ ከዓኒ ክሳብ ሕጂ ናይ ፋሚሊ ክሳብ ሕጂ ተሰኪመ እየ ዝኸይድ ዘለኹ እውን። ካብ ቀደም 2000 ትምህርቲ ኣቋሪፀ፣ ሰንኪ ፀገም እዝነይ ትምህርቲ ክቕፅል ኣይከኣልኩን። መምህር ምስ ተሃረመኒ፣ እንታይ ምኽንያት ስማዕ ኣበዮ ኣነ ሕቶ ሓቲትኒ፣ ኣነ ግን ክሰምዖ ኣይከኣልኩን። ኩሎም ተምሃሮ ግን እዚኣ ዮርዳኖስ ፀማም እያ፣ ስለምንታይ ትቐፅዓ? ኖ፣ ትፃወት ኣላ። ኣነ ትፃወት ኣይኮንኩን ዘለኹ፣ ሓቂ ሽግር ፀገም ኣለኒ። ኣይተረዳእክን። ኣይተረድኣንን። ፀገም ከም ኢለ ዘለኪ ይሓቶ። ተስቅጢ ዘለኺ መሲሉ። እወ፣ ኣይተረድኣንን። ስለምንታይ ኣነ ድምፂ ኣርእስቲ ይገልፅ ኣሎ፣ ግን ኣበየናይ ኣርእስቲ ይገልፅ ኣሎ ክሰምዖ ኣይከኣልኩን። መምህር ማለት ምዕባለ የምፅእ፣ ብኩሉ ሽግር ከዓ ይፈትሕ። ፀገም ሰብ ዘለዎ እንታይ ኣጆኻ እናበለ ክተባብዕ ይግባእ። ግን ደሓር ግን መምሃራን ናይ ዓዲ ብሓቂ ዘኪረዮ። ዋላ ዶንጌ፣ ሰዓት ዶንጌ፣ ቶይ፣ ኩሎም ተምሃሮ ዮርዳኖስ ማለት ነይራ እንታይ። ድሕሪኡ ተረዲኦምኺ ማለት እዩ። እወ፣ ኣይደልን፣ ሕጂ በቃ ኣይደልን ትምህርቲ ኢለ ማለት። ደሓር ናብ ሰብ ኣትየ ኣገልግሎት ኣብ ሓንቲ ገዛ ክሳብ ሕጂ ካብ 2004 ክሳብ 2019 20 ዝኣክል ዓመታት ነዊሕ ንፋሚሊ ክሕግዝ፣ ናይ ፋሚሊ ጾር ንዓይ ኮይኑ ማለት እዩ። ማማ ከምኡ። እንታይ ዓይነት ጾር እዩ? ወለድኺ በለዉ፣ እወ። ባዕልኺ ኣሕዋትኪ ከም እወ። ትናቢ፣ ኣሕዋትኪ ተዕቢ ከም ዘለኺ እዩ እወ። እቲ ሓበሬታ ረኺበዮ ዘለኹ። እወ። ሕጂ እንታይ እዩ እቲ ኣብ ከምኡ ዘብጽሐ? ኦኬ፣ ሕጂ መጀመርታ እንዳ ሰብ ኮይነ ምስርሐይ፣ ምስ ትምህርቲ ምቁራጸይ፣ ብተወሳኺ ከኣ ኣቦይ እውን ሰርሑ ይኣቱ ነይሩ እዩ። ግን ኩሉ ክኣክል ኣይከኣለን። ማማ ትሽገር ብተፈላለየ ምኽንያት፣ ኣነ ሰስርሐ ሰስርሐ ንስድራይ ክሕግዝ ክኢለ ማለት እዩ። ዘለኽዋ ዋላ ንዓይ ገንዘብ ከማን ኣይሓዝኩን። ፋሚሊ ሽግር ከመይ፣ ኩሎም ማማ ሓሚማ ከመይ፣ ንኩሉ ይሕግዝ ማለት እዩ። ማማ ሞይታ 2016 2008 ዓመተ ምህረት ሞይታ። ራብዓይ ዓመት ትቕጽል ኣላ ማለት እዩ ካብ ትመውት። ፋሚሊ ባዕለይ ዋላ ማማ ከላ ባዕለይ ኩሉ ተሰኪመዮ፣ ሕማም፣ ምንቅስቓስ፣ ሕክምናታት፣ ኩለን ኩሉ ናይ ፋሚሊ ሓወይ ሓፍተይ እውን ክሕግዝ ኩሎም ባዕለይ ኣስቤዛ ልኢኸ ሰሪሐ። ሎሚ ስራሕ ዝንዕቆ የብለይን። ዮርዳኖስ ግን ስራሕ ኣብ ዝተፈላለየ ትኣቱ። ንኣብነት ኣነ ናሰብ ኣገልግሎት ነዊሕ ገይረ ኣለኹ፣ ግን ክዳን ምሕጻብ ይኣቱ፣ ገዛ ምንጋፍ ይኣቱ፣ ዓተር ምቕላው ይኣቱ። ከም ጽሙማን ራእይ ክኾነ ክሪኣ፣ ጽሙማን ከምኡ ከመይ ጽዒረን ክኣትዋ ተስፋ ክህበን ይደሊ። ምክንያቱ ስራሕ ምንዓቕ ማለት እንጀራኻ ኣይትበልዕን ኢኻ። ስራሕ ንዒቕካ እንታይ ትገብር? ብምንታይ ከ ትኣቱ? ኣነ ግን ብሓቂ ዝኾነ ሎሚ ዮርዳኖስ ኩሎም ዓማዊል ኣለዋኒ። ብሓቂ ዮርዳኖስ ጠባይ ዝኾነ፣ ስርሐይ፣ ጽሬተይ ብኩሉ መንገዲ ኣወዳት ዝሰርሕዎ ከማን ሰብኡት ዝሰርሕዎ ክሰርሕ ይኽእል። ንኣብነት ገረድ ጌሶ ገረድ ቆረፂ ፅዋዕኒ ሽግር የለን ክቆርፀ ክእል እየ ይብለን። ብኩሉ ትኽእል እያ ሰብኡት ዝሰርሕዎ ኖርማል ናይ ሰብኣይ ናይ ሰበይቲ እንታይ ኩሉ ምፅዓር እዩ ኣገዳሲ። ዘይከኣል የለን። ክትበፅሖ ተደሊኻ ኩሉ ክትበፅሖ ትኽእል። ኣባል ማሕበር ኢኺ። እወ። እንታይ ረቢሕክሉ? እንታይ ይሕግዘኪ? ብዛዕባ እቲ ማሕበር ከ እንታይ ትብልና? ብሓቂ ማሕበር ምስ ኣተኹ ቀደም ጽሙማን ማሕበር ከይኣተኹ ከለኹ ጽሙማን ክርእዮም ከለኹ ብኸመይ ይሰምዑ ኣለዉ? ጸማም ከ እንታይ እዩ ምኽንያቱ? ብኸመይ ጎዲሉ? ድሓር በብቑሩብ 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 ግን ክፈልጦ ክኢለ። ማሕበር 2013 ናብ ማሕበር ኣትየ ኣለኹ። ብኡ ተበጊሰ ግን ብሓቂ ማሕበርና ብፍቕሪ ብሰላም ምጉዓዝና ዓቢ ሓገዝ ኮይኑ ይስምዓኒ ማለት እዩ። ስለምንታይ ሓወይ ሓፍተይ ጸማም ብምልክት ምስኦም ክትጓዓዝ ከለኻ ፍሉይ ቋንቋ ኣብ ዓለም ክረዳእካ ዝኽእል ተኣምራት ናይ ጸማም ቋንቋ ፍሉይ ኮይኑ ይስምዓኒ። ምክንያቱ ኣብ ዓለም ተዛሪብካ ብኣፍካ እዛ ናይ ቋንቋ ግን ናይ ጽሙማን ግን ፍልይቲ እያ። ንኹሉ ሰብ እንታይ ይገብሮ ይገርሞ። ኣብ ኣውቶቡስ ክንኣቱ ከለና ንስኻ ተማሂርካ ዲኻ እንታይ? ንኣብነት ሓንቲ መዓልቲ ብሓቂ ጸማም ረኺበ ኣትየ ማለት እዩ። ይዛረብ ነይረ። ምስ ተዛረብኩ ግን ኣውቲስታ ተገሪሙ። ካልእ ሰብ ኣነ ዝፈልጦ ሰላም ኣነ ብኣፈይ ማለት እዩ ምልክት ገዲፈ ሃይ ከመይ ውዒልካ ደሓን ዶ ገለ ይብሎ ማለት እዩ። እዋ እንታይ ይርኢ ኣለኹ ጸማም ኣይኮንካ ኣይኮንኩን። ብኸመይ ተማሂርክዮ? ዋ ቋንቋ ምልክት ቋንቋ ምልክት ኣሎ ትምህርቲ ኣሎ። ብሓቂ ናትኩም ትምህርቲ ኣሎ። እዋ ኩሉ ጸማም ብኸመይ ትምህርቲ ተማሂሮም ሞይኦም ክሕዙ ክኢሎም። እሞ ንስኺ ክንደይ ግዜ 6 ወርሒ ኣሎ ሓደ ዓመት ከም ዝሓዝካዮ ኣለዉ ኢለ ማለት እዩ። ብኣኣ ገዲፈዮም። ሕጂ ከዓኒ ብሓቂ ማሕበር በዚ መንገዲ ጀሚርና ዘሎ ጽቡቕ ሓገዝ ሞያ ተማሂርና ባዕልና ጽዒርና ህይወትና ባዕልና መሪሕና ንኽንኣቱ ትብዓትን ሞራልን ዝሃቡና ብሓቂ ማሕበር ጽሙማን ኤርትራ ጽቡቕ ከመስግን ይደሊ። ከምኡ ከዓኒ ጽሙማን ብኸመይ መንገዲ ኬድና ማሕበር ክነቋርጾ ዘይኮንና ብኸመይ ክንምዕብል ብኸመይ ከ ክንጓዓዝ ኣለና? ምስ ማሕበር ኩሉ ግዜ ቻንስ ክንገብር ኣለና። ጽባሕ ሓገዝ ኣሎ፣ ጽባሕ ሓገዝ ኣሎ። ማሕበር ወጺኻ ማለት ህይወትካ ምውዳቕ ማለት እዩ። ጽሙማን ብሕጂ ሓንቲ ንእሽተይ ድቃስ ኣብያትኒ ዘላ ብሓቂ ኩሉ ግዜ ኣብ ማሕበር ኣኼባ ክገብር ከለኹ ከምኡ ይዝክራ። ትምህርቲ ናይ ጽሙማን ብኸመይ ክኽፈት ኣለዎ? ኩሉ ግዜ ናይ ጽሙማን ድቃስ ተኣብየኒ። ስለምንታይ? ጽሙማን ኣብ ዝግብኦም፣ ኣብ ውሽጢ ዝግብኦም ኩሉ መደባት ክጓዓዙ፣ ከም ዝሰምዑ፣ ትምህርቶም ወዲኦም ኦፊሳት ይኹን ሕክምናታት ይኹን ምምሕዳራት ይኹን ከም ዝሰምዑ ናይ ሃገራዊ መንግስታዊ ስራሕ ክኣትዉ ንኸምዕብል ክኽፈት ተስፋ ንኽገብር ብሓቂ እዚኣ ንእሽተይ ትስማዕ ኣላ። ኣሕዋትከ ሕጂ ኣብ ምንታይ በጺሖምልኪ? ኦኬ። እዚ ኩሉ ገልጠምጠም ኢልኪ፣ ኣሕዋትኪ ተኣሊለኺ። ኣዴኺ ብህይወት የላን፣ መንግስተ ሰማይ ዋርሳ። ኣሜን። ከላ ኣትሒዝኪ ኢኺ ትሕግዚ ነርኪ። ሰሰሪሕኪ ዝርካቡ ዝሰራሕክዮ ናብ መዓላ ስድራ ክተውዕልዮ ነርኪ። እወ። ብጣዕሚ ዝነኣድ እዩ። ሕጂ ኣሕዋትኪ ኸ ከምዚ ጌርኪ ዝኮስኮስክዮምሲ ኣብ ምንታይ በጺሖምልኪ? ሕጂ ናይ ኣሕዋተይ ብሓቂ ኣብ ዓዲ እዮም ነይሮም ምስ ኣቦይ። ኣነ ግን ዮርዳኖስ ሓፍተይ ምሳኺ ሕሸና ብሉ ነይሮም። ኣነ እውን ገዛ ከይደ ባዕለይ ኣስቤዛ እንዳ ሰብ ሰሪሐ ኣፅርየ ድየ፣ ቆልየ ድየ ዓተር፣ ስዋ፣ ቅጫ ሰንኪተ ድየ፣ ዝተፈላለየ ኣትየ ኣብ ኩሉ ኣስቤዛ ፋሚሊ ሓወይ ሓፍተይ ክጠቕሙ እዩ። እሞ ብሓቂ ከም ኣደ ማለት እዩ ዮርዳኖስ። ኣደ የላን፣ ዮርዳኖስ ትለወጥ ምሳይ ኣደ ማለት እዩ። ኣነ ወሊደ ጽባሕ ኣይወለድኩን፣ መን ሓወይ ሓፍተይ ከምኡ ባህ ናትካ ከምኡ ክትዕቢ ትኽእል። ኣነ ግን ኣሕዋተይ ብኸመይ የዕብዮም? ኣበይ ደረጃ ክበጽሑ ኣለዎም? ብኩሉ መንገዶም ከ ብኸመይ ይጓዝዩ? ኣቦይ ማማ ምስ ሞተት ተፈላለዮም ማለት እዩ። ዋላ ቀደም ተፋቲሖም እዮም ነይሮም ቅድሚ ምሟታ። ድሓር ግን ምስ ሞተት ኣቦይ ሕጂ ሓደ ዓመት ገብር ተመሪዑ ሕጂ ማለት እዩ። ሓወይ፣ ኣሕዋተይ ሰለስተ ኣለዉ ምሳይ፣ ኣርባዕተ ምሳይ ይኣልዮም ማለት እዩ። ኣብ ገዛ ዓዲ ጓዕዳድ ኣብ ክራይ ይነብር ኣለኹ ማለት እዩ። ከምኡ ትምህርቲ የእትየዮም ካብ ዓዲ ኣምፅኤ ትምህርቲ ባና ሓበሻን የእትየዮም ኣለኹ ትምህርቲ። ክሳብ ሕጂ ከዓ በዚ ማሕበር ዝገበረለይ እውን ቀደም እንዳሰብ የገልግል ነይረ። ሕጂ ግን ህይወተይ መሪሐ ንክኸይድ ሓገዝ ዝተገብረለይ ብጣዕሚ የመስግን። ኣብ ገዛ ኮይነ ኣቑሑት እሽቅጥ ኣለኹ። ከምኡ እውን ምሻጦ ኣብ ገዛ ሞያ ዘለኒ እንታይ ክሰርሓሉ ይግባእ። ሞያ ተማሂርናሉ ሒዝናዮ ኮፍ ፍሪኡ ከ እንታይ? በዚ ተበጊስና ግን ህይወትና ባዕላና ክንመርሕ ክንፅዕር ኣለና። ስለዚ ነብስኺ ክኢልካ ሕጂ? ሕጂ ተጋዲልኪ፣ ናይ ቀደም ተጋዲልኪ? ሰብ ዝእዝዘኒ ነበረ። ባዕለይ ህይወተይ መሪሐ ንህይወተይ ባዕለይ ይእዝዛ ኣለኹ። ብሓቂ ብኸምዚ ኣብዚ ዘብፅሓኒ ልዑል ኣምላኽ የመስግኖ። ከምኡ እውን ማሕበር ጽሙማን ሃገራዊ ኤርትራ ብሓቂ ማለት ተመስገን። ህይወትካ ኣበይ ሻሎ ፋሚሊ ምስካም ከቢድ እዩ፣ ቀሊል ኣይኮነን። እንታይ እንታይ እሞ ገይሩልኪ እቲ ማሕበር? ኦኬ፣ ኣነ በዚ ሓገዝ ዝተገብረለይ ማሕበር፣ እዚ ኣቑሑት ገዚኤ ማለት እዩ። ኣብ ገዛ ኮይነ ይሽቅጥ ኣለኹ። ከምኡ እውን ናይ መርዓት ቬሎ ዓለባ ገዚኤ ኣስፌ የካረይ ጅምር ኣለኹ ማለት እዩ። ከምኡ እውን ባሊስትራ ገዚኤ ይምሽጥ ኣለኹ። ዳስ መርዓት፣ መሕፀኒ ወርሓዊ፣ ከምኡ ሓሳብ፣ ኩሉ ሓሳብ መፂለይ ኣምላኽ ሓጊዝኒ ብሓቂ። ከምኡ እውን ሓሳብ የእትየ ኣለኹ ማለት እዩ፣ በዚ ማሕበር ዝጀመረለይ። ካብኡ ከዓ እግዚኣብሔር ሓይሊ ሂቡ ከዓ ንኩሉ ኣብ ዝብፃሕ ከብፅሓና እዩ። ትበፅሒ ናይ ብሓቂ። ይቐንየለይ፣ ይቐንየለይ ዮርዳኖስ። ብሓቂ ኣነ እውን ቴንክ ዩ። ኣብ መደብ ሳይዳ ምእታውና፣ እቲ ናትና ህይወትና ንምዝርጋሕ፣ ንምስማዕ፣ ንፅሙማን ከምኡ ኩሉ ዝተገብረ ኣብ ቴሌቪዥን ዓለም ፋሕ ምባል ንኩሉ ዝጀመረኩምና ብሓቂ ተመስገን፣ የመስግነኩም። በዚ ኩሉ ሕቶታትኪ ኩሉ ጥዑም፣ ኩሉ ግዜ ኣብ መደብ ሳይዳ ይርእየኪ እየ። ግን ትማሊ ወለድኪ፣ ዋ፣ ማና ጋዜጠኛ ጸዊዓትና ኣላ። ዋ፣ ጽቡቕ፣ ጽቡቕ ኢለ ተሓጒሰ ብሓቂ። ክብረት ሃበልና። ብሓቂ፣ ቴንክ ዩ። ኣብ ጎንኹም ኣለኹ ኩሉ ሻዕ። ምሳና ቆይምኪ ክሳብ ዘለኣለም ዘለና ምሳና ክትፍለይና ኸዓ ንሕና ኸዓ ኣይንደልን። ምሳና ቆይም። ብሓቂ። ሕራይ ኣብ ርሑቕ ኣብ ቀረባ ኮይንኩም መደብ ሳይዳ ሸውሃት ትከታተሉ ዘለኹም ተኸታተልቲ መደብና ሰላም ክንብለኩም ንፈቱ ኣቐዲምና። ድሕሪኡ ድማ ሎሚ መዓልቲ እንሪኦ ኣሰራርሓ ምግቢ ናይ ዓተር ዓሳ ኮይኑ፣ ብዓተር ዝስራሕ ናይ ጾም ምግቢ ኢና ክንሰርሕ ማለት እዩ። እስከ መጀመርታ ነቲ ዓተር ሓርጭ ክንሰርሖ ከለና መጀመርታ ነቲ ዓተር ኣሪና ኣጽሪና ብማይ ውዑይ ሓጺብና ነንቅጾ። ደሓር ምስ ኣንቀጽናዮ ነጸጽዮ። ኣጸጺና ድማ ኣጽሪና መሊስና እንደገና ነጥሕኖ ማለት እዩ። ስለዚ ከምዚ ጌርና ነቲ ሓርጭ ዓተር ምስ ኣዳለናዮ፣ ንቕጫ ዓተር ክንጥቀመሉ ንኽእል፣ ነዚ ሕጂ እንሰርሖ ዘለና ድማ ክንጥቀመሉ ንኽእል። ቀጺልና እምበኣር እንሰርሖ መጀመርታ እቲ ንዕኡ ዝኸውን ስልሲ ወይ ድማ ጸብሒ ክንስኽትት ኢና። እቲ እናገበርና ምእንታን እሱ እንዳበሰለልና ክጸንሕ። ክንሰርሕ ከለና ክልተ ዓካር ሽጉርቲ ብደቂቕ ዝተመትረ ነዳሉ። ኮሚደረ፣ ዝተጠሓነ ኮሚደረ ነዳሉ። ኮሚደረ ድማ ጽቡቕ ሳማርሶን እንተገበርናዮ ጽቡቕ እዩ። ሽጉርቲ ጻዕዳ ድማ ክልተ ማንካ ጣውላ ክንጥቀም ኢና። ሽጉርቲ ጻዕዳ ድማ መቲርና ነዳሉ። ከምኡ ድማ ሳልሳ ከዓ ነቕርብ። ዘይቲ ድማ፣ ዘይቲ ኦሊቭ እንተተጠቐምና ዝበለጸ እዩ። ምኽንያቱ ንጥዕና ኣዝዩ ጽቡቕ ስለ ዝኾነ፣ ደሓር ኣብቲ መወዳእታ እቲ ትሕዝቶ ናይዚ ምግቢ እዚ ክንገልጾ ኢና። ሕጂ ግን ተኺለ ኣብቲ ስራሕ ክኣቱ እየ። እምበኣር እንታይ ኢና ክንገብር ሕጂ? ንኹሉ ኣስቤዛና ብሓንሳእ ኢና ንስኽትቶ። ምኽንያቱ ሎሚ ኣብዚ ሕጂ በጺሕናዮ ዘለና ኣሰራርሓ ምግቢ፣ ሽጉርቲ ብዘይቲ ምቕላው ጌጋ እዩ። ምኽንያቱ ትሕዝትኡ ኩሉ ይጠፍእ ኣሎ። እንደገና ካልእ ዘይተደልየ ሕማም እውን ኣብ ኣሲዲቲ ስለ ዝቕየር፣ ሕጂ ግን ኩሉ ስቤዛና ብሓንሳእ ቅልል ብዝበለ ኣሰራርሓ፣ ስሉጥ ብዝኾነ ኣሰራርሓ፣ ሕጂ ኩለና ስቤዛና ብሓንሳእ ክንስኽትተን ኢና። እዛ ናይ ዓተር ዓሳ ድማ ኣብ ጻሕሊ እንተሰራሕናያ ጽቡቕ እዩ። ኣነ ድማ ኣብ ጻሕሊ እየ ዝሰርሓ ዘለኹ ማለት እዩ። ስለዚ ሽጉርቲ ኩሉ ስቤዛና ብሓንሳእ ኢና ነእትዎ ዘለና። ደሓር ሽጉርቲ ጻዕዳ፣ ሽጉርቲ ጻዕዳ ክልተ ማንካ ጣውላ እንተገበርናሉ ጽቡቕ እዩ። ማንካ ጣውላ እንብሎ እቲ እንበልዓሉ ማንካ እዩ ማለት እዩ። ክልተ ኩባያ ድማ ጥሑን ኮሚደረ ክጥቀም እየ። እታ ኩባያ እንብላ ኣብ መጽሓፍና ዘላ እዚኣ እያ ማለት እዩ። እታ ኩባያ እንብላ ኣብ ዝኾነ ሓደ ኩባያ ክንብል ከለና እታ ኣዛን ናይ ቀደም ወይ ድማ እዚኣ ሕጂ ኣዛን ማለት እያ እታ ኩባያ እንብላ። ስለዚ ክልተ ኩባያ በዚኣ ጥሑን ኮሚደረ ክጥቀም እየ። ክልተ ማንካ ጣውላ ድማ ክልተ ማንካ ጣውላ ድማ ሳልሳ ወይ ድማ እታ ንእሽቶይ፣ እታ ኣዝያ ንእሽቶይ ሳልሳ ክንጥቀሙ ንኽእል ኢና። እሳ ልክዕ ክልተ ማንካ ጣውላ እያ ትመጽእ ማለት እዩ። ድሕሪኡ ፍርቂ ኩባያ ዘይቲ፣ ዘይቲ ኦሊቭ እየ ዝጥቀም ዘለኹ። ዘይቲ ኦሊቭ ክንጥቀም ኣለና የብልናን ኩሉ ሓደ እዩ። ምኽንያቱ ሕጂ ብፍላይ ኣብዚ እዋን እዚ እቲ ዘይቲ ኦሊቭ ተመሳሳሊ ምስቲ ካልእ ዘይቲ እዩ ኮይኑ ዘሎ። ክንጥቀም እንተ ደኣ ደሊና ከዓ እንታይ ክንገብር ንኽእል? ኣብ ክንዲ ሓደ ኩባያ ዘይቲ ፍርቂ ኩባያ ዘይቲ ኦሊቭ እንተ ደኣ ተጠቒምና ንጥዕና ኣገዳሲ ዝኾነ ዘይቲ ተጠቒምና ኣለና ማለት እዩ። ፍጹም ጉድኣት ዘይብሉ እኳ ደኣ ኣዝዩ ጥቕሚ ዘለዎ። እቲ ኣገዳሲ ዝኾነ ድማ እቲ ተደላይ ኮለስትሮል ዘለዎ፣ ነቲ ዘይተደላይ ኮለስትሮል ድማ ክጸርግ ዝኽእል እዩ ዘይቲ ኦሊቭ። ዘይቲ ኦሊቭ ማለት ብቐሊል ክንሪኦ የብልናን። ስለዚ ዘለናን ዘይብልናን ኩላትና ዘይቲ እንጥቀም ዝኾንና ኩላትና ክንጥቀመሉ ንኽእል ኢና ማለት እዩ ዘይቲ ኦሊቭ። ስለዚ ኣነ ከዓ ሕጂ ዘይቲ ኦሊቭ እየ ዝጥቀም ዘለኹ። ፍርቂ ኩባያ ዘይቲ ኦሊቭ ማለት እዩ ይጥቀም ኣለኹ። ሓራይ በርበረ እውን ምስኡ ኢና ነእትዋ። ክልተ ማንካ ጣውላ በርበረ ንጥቀም። ስለዚ ኩሉ ኣስቤዛና ብሓንሳእ ጌርና ሰኽቲትናዮ ኣለና። ሓውስ ኣቢልና ክበስለልና ንሓድጎ ማለት እዩ። ሕጂ ኩሉ ጌርና ብሓንሳብ ኣስቤዛና ሰኽቲትናዮ ኣለና። ኣብ መወዳእታ ብማይ ውዑይ እናሰለስና ኢና ከነብስሎ። ዝኾነ ዓይነት እንስልሶ ምስላስ ብማይ ውዑይ ክንስልሶ ከለና ዝበለጸ እዩ። ምኽንያቱ ምስ ፈልሐ ማይ ዝሑል ከነእትወሉ ከለና ንድሕሪት እዩ ዝምለስ። ማይ ውዑይ እናንጸብና ክነብል ከለና ከዓ እቲ ጸብሕና መሊሱ እናሓፈሰ እዩ ዝኸይድ። ስለዚ ኩሉ ግዜ ክንጥቀም ከለና ንኽንስልስ ብማይ ውዑይ ክንጥቀም ጽቡቕ እዩ። ስለዚ ማይ ውዑይ ሰኽቲት ኣለኹ። እሱ ኣብ ምብሳል ገጹ ምስ ከደ ማይ ውዑይ እናሰለስኩ ኣብ መወዳእታ ቀመማት ገይረ ከውርዶ እየ። ስለዚ ስልስና እንዳበሰለልና ከሎ ሕጂ እቲ ዓተር ከነቆምጥዕ ኢና። ሓደ ኩባያ ሓርጭ ዓተር ክንጥቀም ኢና። ዓተር ኣሰራርሕኡ ሓርጭ ዓተር ኣቐዲመ ገሊጸዮ ኣለኹ። ሓደ ኩባያ ሓርጭ ዓተር ማይ ጥብ እናበልና ኢና እነቆምጥዖ ማለት እዩ። ኢደይ ብሳሙና ተሓጺበ እየ መጽየ ዘለኹ። መጀመርታ ምግቢ ክንሰርሕ ከለና መጀመርታ እነቐድሞ ጽሬት እዩ። ኣእዳውና ብሳሙና ጌርና ወይ ድማ ብሊሊ ጌርና ጽቡቕ ጌርና ክንሕጸብ ኣለና። ኣእዳውና ተሓጺብና ኢና ዝኾነ ነገር ክንሰርሕ እንኽእል። ኣብ ኩሉ ዓይነት መግቢ ክንሰርሕ ከለና ጽሬት ኣቐዲምና ክንሰርዖ ዘለና እዩ። ሕጂ ኣእዳወይ ብሳሙና እየ ተሓጺበ መጽየ ዘለኹ። ንዓኹም ንምርኣይ ኣብዚ ይሕጸብ ኣለኹ፣ ግን ብሳሙናን ማይን ተሓጺበ እየ መጽየ ዘለኹ። ኣጸቢቕና ኢና ጽሬት ከነዘውትር ዘለና። ኣብ ኩሉ ዓይነት መግቢ መጀመርታ ክሕሎ ዘለዎ ጽሬት እዩ። እዚ ኩሉ መዓልቲ ኣብ እንሰርሖ መግቢ ኩሉ ግዜ ክንዛረቦ ኢና፣ ምኽንያቱ ጽሬትና ዝተሓለወ ክኸውን ኣለዎ። ሕጂ ማይ ጥብ እናበልና ከነቆምጥዕ ኢና። ንእሽተይ ዘይቲ ድማ ጥብ ከነብለላ ጽቡቕ እዩ። ንኢድና ምእንታን ከይላጋገበና ንእሽቶይ ካብ እንገብሮ ዘይቲ ኸዓ ኣቐዲመ ከም ዝበልክዎ ዘይቲ ኦሊቭ ተኾነ ዝበለጸ። ከምዚኣ ጌርና ኣቆምጢዕና መሰዳ ኣለናያ። ደሓር እንተደሊና ብኢድና እናኽበብና ከምኣ ክንገብር ኢና። ኣነ ሕጂ ብኢደይ ክሰርሓ እየ። እንተደሊና ድማ ኣብ ጣውላ ጌርና፣ ኣብ ጣውላ ሓርጭ ካብቲ ዓተር ነስኒስና፣ ነዛ ዕንጨይቲ ድማ ዘይቲ ለኺና፣ ኣብዚኣ ኣጽፊሕና ድማ በርባዕተ ኣንጎሎ ክንቆርጽ ንኽእል ኢና ማለት እዩ። ስለዚ ብዝደለናዮ ዓይነት ቅርጺ ክንሰርሕ ንኽእል ኢና። ተደሊና ከዓ ከምዛ ሕጂ ኣነ ዝሰርሓ ዘለኹ ከዓ ብቕልል ዝበለ ኣሰራርሓ ከምዚኣ ጌርና መጀመርታ ነኽብባ። ደሓር ከምዚኣ ጌርና ብኸባብ ማለት እዩ። ከምዚኣ ጌርና ነኽብባ። እዚኣ ኣኽቢብና ምስ ወዳእና ሕጂ ኣብ ባዴላ ዘይቲ ቁሩብ ለኺና ክንጠብሶ ኢና ማለት እዩ። ከምዚኣ ጌርና ኣኽቢብና ምስ ወዳእና ባዴላና ቁሩብ ዘይቲ ከም ምልካይ ጥራሕ፣ ከም ምልካይ ጥራይ። ስለዚ ቁሩብ ማይ ውዑይ ጥብ እንዳበልና ነቲ ስልስና ነብስሎ። ባዴላና ረሲና ኣላ። ኣጸቢቑ ክቐይሕ ወይ ድማ ከም ቅጫ ክኸውን የብሉን። ጥራይ ብስል ምስ በለ ኢና ከነውጽኦ ማለት እዩ። ኩሉ ነገር ከምታ ቀዲመ ዝበልክዎ ኣብ ዘይቲ ዝጥበስ ነገር ጽቡቕ ስለ ዘይኮነ፣ ግን ንኸይሕዘና ጥራሕ ንእሽቶይ ዘይቲ ኢና ጌርና ጠቢስናዮ ማለት እዩ። ጸብሕና ኸዓ መመሊስና እንዳኾስና ንሪኦ። ከምቲ ዝበልናዮ ንእሽቶይ ማይ ውዑይ ጥብ እንዳበልና ሕጂ ጸብሕና ምብሳሉ ስለ ዝኾነ ፍርቂ ማንካ ሻሂ ካዕካዕ የእትወላ ኣለኹ። ቁሩብ ጨው፣ ቀመማት ኣእቲና ምስ ኣሕበርናያ እቲ ክንጠብሶ ዝጸናሕና ናይ ዓተር ዓሳ ኣብኡ ከነእትዎ ኢና ማለት እዩ። ቁሩብ ደቃይቕ ኣፍሊሕና ብሓንሳእ ኣብሲልና ክነውርዳ ኢና ማለት እዩ። ከነኹሶ ከለና እቲ ዓተር ከም ዘይሰባበረና ጌርና ተጠንቂቕና ኢና ነኹሶ። ሓራይ ጸብሕና በሲላ ወዲኣ ኣላ። የውርዳ ኣለኹ። ክንቅርባ ከለና መኾምብያ ተተጠቐምና ዝበለጸ እዩ። ሓራይ ጸብሕና ተወዲኣ ኣላ። እዛ ናይ ዓተር ዓሳ ዘለዋ ትሕዝቶ ዓተር ከም ኩሉ ዓይነት ጥሬታት ማለት ከምቶም ጥሬታት እንብሎም ዓተር፣ ዓይኒ ዓተር፣ ባልዶንጓ፣ ብርስን፣ ፋጆሊ ከምኡ ዝኣመሰሉ ካልኦት እውን ኩሎም እቶም ጥሬታት ካብዚኣቶም እንረኽቦ እቲ ቀንዲ ምንጪ ፕሮቲን ከምኡ ድማ ጸዓት ኣለዎም ማለት እዩ። ስለዚ ካብ ስጋ እንረኽቦ፣ ካብ ዝተፈላለየ ስብሕታት እንረኽቦ ፕሮቲን ከነወግድ ወይ ድማ ክንንኪ ክንደሊ ከለና መተካእታ ኮይኖም ዝቐርቡ እዞም ካብ ጥሬታት ዝርከቡ ናይ ኣትክልቲ ፕሮቲን እዩ። ከምኡ ድማ ጸዓት ኣለዎ። ጥሑን ብምዃኑ ከዓ ምጡን ዝኾነ ጽሕጊ እውን ኣለዎ። ስለዚ እዚ ዓይነት መግቢ እዚ ኣብ ጾም ክነሱ ግን ካብኡ እንረኽቦ ድማ ፕሮቲን ኣሎ፣ ኣገዳሲ ዝኾነ ፕሮቲን ኣሎ። መተካእታ ካብቶም ካልኦት ስጋታትን ስብሕታትን እንረኽቦ ካብዞም ጥሬታት ድማ ክንረኽቦ እንኽእል እኳ ደኣ ጎዳኢ ዘይኮነ ፕሮቲን ማለት እዩ። ተጻባኢ ዘይኮነ ፕሮቲን ማለት እዩ። ስለዚ ኣጸቢቕና ከነዘውትሮ እዚ ዓተር ኣብ ኩሉ ኢና ንጥቀመሉ፣ ኣብ ሽሮ ንጥቀመሉ፣ ኣብ ቆሎ ንጥቀመሉ፣ ኣብ ብቅልቶ ንጥቀመሉ፣ ኣብ ኩሉ ክንጥቀመሉ ከለና ኣዝዩ ኣገዳሲ ትሕዝቶ እዩ ዘለዎ ማለት እዩ። ስለዚ ተወዲኣ ኣላ። እስከ ሕጂ ክንጥዕማ ኢና። እንታይ ኣራይ ምስኡ ድማ እንተ ደኣ ሰላጣ ከነዳሉ ንኽእል፣ ኣሕምልቲ እውን ከነዳሉ ንኽእል። ካልኣይ ምስኡ ክስራዕ ዘለዎ ሰላጣ ጌርና ክንቅርቦ ንኽእል፣ ኣሕምልቲ ኣዳሊና ክንቅርቦ ንኽእል። ኣብ ኣሕምልቲ ዘሎ ትሕዝቶ፣ ኣብ ኣሕምልቲ ዘሎ ጥቕሚ ኣብቲ ናይ ኣሕምልቲ እንምህረሉ ግዜ ክንገልጾ ኢና ጽቡቕ ጌርና። ሕጂ ግን ኣብ ጥሬታት ዘሎ ትሕዝቶ እየ ገሊጸ ዘለኹ። ኣብ ጥሬታት ዘሎ ትሕዝቶ ከዓ መተካእታ ኩሉ ካብቲ ስጋታትን ስብሕታትን እንረኽቦ እሞ ከዓ ተጻባኢ ዘይኮነ፣ ኮለስትሮል ዘይብሉ፣ ጠቕሚ ጥራይ ዘለዎ ፕሮቲንን ጸዓትን ኣለዎ ማለት እዩ። ስለዚ ኣነ እታ ምግቢ ተወዲኣ ይጥዕማ ኣለኹ። ንዓኻትኩም ግን ምስ ሰላጣ ድዩ ምስ ኣሕምልቲ ድዩ ኣፍትም ኣቢልና ክንቅርቦ ይላበው ኣለኹ። እስኪ ክጥዕማ እየ። ኣዝያ ጥዕምቲ ምግቢ እያ። ድማ ከዓ ብቐሊል እተዳልዎ ምግቢ እያ ማለት እዩ። ብቐሊል ሰዓታት፣ ብቐሊል ኣስቤዛ፣ ኣብ ገዛና ብዘሎ ኣስቤዛ ጌርና ከነዳልዋ እንኽእል ዓይነት መግቢ እያ። ስለዚ ብጣዕሚ እያ ጥዕምቲ። ልክዕ ከምዚኣ ጌርና ሰሪሕና ከምዚ ዝበልኩኹም ብኣሕምልትን ብሰላጣን ኣህፍቲምና ንምግቢ ከነዳልዎ ንኽእል ኢና። ሓርጭ ዓተር ከነዳልዎ ከለና ነቲ ዓተር መጀመርታ ኣሪና ነጽርዮ። ደሓር ከኣ ብማይ ውዑይ ጌርና ንሓጽቦ። ሕጽብ ኣቢልና፣ ምኽንያቱ ከነንፈኽፍኾ ኣይኮነን፣ ብማይ ውዑይ ግን ንሓጽቦ። ሕጽብ ኣቢልና ፍኹስ ምእንታን ክብል ኢና ብማይ ውዑይ ንሓጽቦ። ሕጽብ ኣቢልና ኣንቂጽና፣ ኣጸጺና፣ መሊስና ድማ ኣሪና ኣጽሪና ነጥሕኖ። ድሕሪኡ ንቕጫ ዓተር ይኹን ነዚ ናይ ዓተር ዓሳ ይኹን ከነዳልዎ ንኽእል ማለት እዩ። ኣዝዩ ድማ ንጥዕና ኣገዳሲ ስለ ዝኾነ ክንጥቀመሉ መሊሰ እየ ዝላቦ ማለት እዩ።